ሰላም ሰላም ተኸታተልቲ ቻነልና ክሊኒክ ዕግበት፣ ከመይ ኣለኹም? ሎማዓንቲ እውን ከምቲ ልሙድ ንዓኹም የምህር እዩ ኢለ ዝሓሰብኩ መደብ ሒዘልኩም ቀሪበ ኣለኹ። ኣብ ናይ ሎማዓንቲ መደበይ ብግብረ ሕቡእ ሴጋ፣ ብጥዕና ምስኣን፣ ከምኡ እውን ብዕድመ ናይ ርክብ ዓቕምኹም ዝደኸመኩም፣ ቀልጢፍኩም ትውድኡ ደቂ ተባዕትዮ ከመይ ጌርኩም ናብቲ ንቡር ዝነበረ ናይ ርክብ ጻንሒትኩም ክትመልስዎ ከም ትኽእሉ ክንርኢ ኢና። ብፍላይ ግን ናይ ሎማዓንቲ መደበይ ብሰንኪ ግብረ ሕቡእ ናይ ርክብ ዓቕምኹም ዝሰኣንኩም ደቂ ተባዕትዮ ዝኸውን መደብ እዩ። ካባኹም ዝጽበ ነዚ መደብ ላይክ ብምግባር ምጅማር እዩ። ንቻነልና ሓደሽቲ እንተኾይንኩም ንቻነልና ሰብስክራይብ ብምግባር ዝተፈላለዩ ናይ ጥዕና፣ ፍቕሪ፣ ሓዳርን ርክብን ኢንፎርሜሽን ትረኽብሉ ቻነል ስድራ ኩኑ። እስካብ ናይ መደበይ ፍጻመ ምሳይ ጽንሑ። ሰናይ ምክትታል። ድሕሪ ናይ ዓመታት ናይ ግብረ ሕቡእ ወይ ድማ ሴጋ ልምዲ ምስ መጻምድትኹም ኣፍቃሪትኩም ክሳብ ዝደለኹሞ ደቓይቕ ጸኒሕኩም ብሉጽ ዘዕግብ ናይ ርክብ ግዘ ክተሕልፉ ዘይትኽእሉ እንተኾይንኩም፣ ንሎሚ ከመይ ጌርኩም እቲ ሓቀኛ ተፈጥራዊ ብቕዓትኩም ብውሑስን ብተፈጥራዊ መንገዲ ክትመልስዎ ከም ትኽእሉ ቀጺልና ክንርኢ። እቲ ቀዳማይ ስቴፕ ክትገብርዎ ዘለኩም ጸገምካ ምርዳእ እዩ። ኣብ ግዘ ግብረ ሕቡእ ወይ ድማ ሴጋ ናይ ልምዲ ግዘ ዝነበርኩሞ ግዘ እቲ ቀንዲ ኣብ ግዘ ግብረ ሕቡእ ንመትሎኻ ኣስጢምካ ትሕዞ፣ ሃጺጽካ ትውድእ፣ ከምኡ እውን ኣብ ግዘ ግብረ ሕቡእ ናይ ርክብ ቪድዮታት እንዳረኣኻ ነቲ ልምዲ ትፍጽሞ እንተኔርካ፣ መትሎኻን ሓንጎልካን ኣዝዩ ፍሉይ ጽዑቕ ዝኾነ ምልዕዓል ይለምድ። ምስ ኣፍቃሪትካ ርክብ ምስ ጀመርካ ድማ ርክብ ፍልይ ዝበለ ይኾነካ። ልስልስ ዝበለ ሰውነት፣ ዝተፈለየ ርክብ፣ ዝያዳ ምትእስሳር ዝተመልኦ ይኾነካ። ስለዚ ናይ ርክብ ድሌታትካ እውን ብኡ ኣቢሉ ክቕንስ ይኽእል እዩ። ምስኡ ተታሒዙ ድማ ቀልጢፍካ ክትውድእ ትኽእል ኢኻ። ወይ ድማ ብርክብና የዕግባ ዶ ዝብል ናብ ምጭንናቕ ትኣቱ። ንመብዛሕትኦም ደቂ ተባዕትዮ ግና ቀዋሚ ጉድኣት ኮይኑ ኣይቕጽልን እዩ። ነርቭታት ናይ ምልዕዓል ምላሽካን ብቕኑዕ ኣቀራርባ ዳግማይ ክምለስ ይኽእል እዩ። ከም ጸቕጢ፣ ጭንቀትካ፣ ድኹም ኣካል ሰውነት፣ ሕጽረት ድቃስ፣ ካብ መጠን ንላዕሊ ናይ ርክብ ቪድዮታት ምርኣይ ዝኣመሰሉ ነገራት ድማ ከጋድድዎ ይኽእሉ እዮም። እቲ ብስራት ግና ብትዕግስቲ መብዛሕትኦም ኣብ ውሽጢ 2 እስካብ 8 ሰሙን ሓቀኛ ምምሕያሽ ክትርኢ ምኽኣልካ እዩ። ነዚኦም ምስ ረኣና ናብቲ መፍትሒታቶም ክንኣቱ። እቲ ቀዳማይ ንረኽቦ ድማ ናይ ዳግመ ምትዕርራይ ስቴፕ ንብሎ እዩ። ቀዳማይን ኣገዳስን ዕረፍቲ ውሰድ። ስለዚ ፈለማ ክሳብ ሓደ ወርሒ ዝኣክል ካብ ግብረ ሕቡእ ወይ ድማ ሴጋ ብምርሓቕ ዕረፍቲ ውሰድ። እዚ ድማ ነርቭታትካ ዳግማይ ክዕቀኑን ሴንሲቲቪቲኦም ክምለስ የኽእሎ እዩ። ኣብዚ ግዘ ድማ ናይ ርክብ ቪድዮታት ምርኣይ ሙሉእ ንሙሉእ ኣውግድ። እዚ ድማ ናብ ካሊእ ጥዑይ ልምድታት ኣተኩር፣ ንኣብነት ስፖርታዊ ምንቅስቓሳት ብምግባር ማለት እዩ። ግብረ ሕቡእ ንምፍጻም ድሌታትካ ስምዒትካ ክለዓል እንተሎ ድማ ወክ ግበር፣ ስፖርታዊ ምንቅስቓሳት ስራሕ፣ ወይ ድማ ተሲእኻ ፑሽ ኣፕ ክትሰርሕ ወይ ድማ ስኳት ክትሰርሕ ትኽእል ኢኻ፣ ወይ ድማ ሻወር ብምውሳድ ነቲ ስምዒት ክተጥፍኦ ኣለካ። ብዙሓት ደቂ ተባዕትዮ ድሕሪ እዚ ስምዒቶም ናይ ርክብ ዓቕሞም ይምለስ እዩ። ብፍላይ ንግሆ ካብ ዓራትኩም ካብ ምድቃስኩም ክትስኡ እንተለኹም ጠፊኡ ዝነበረ ናይ መትሎኹም ደው ምባል ስምዒት ክምለስ ይኽእል እዩ። ስለዚ እቲ ቀዳማይ ክትገብሮ ዘለካ ስቴፕ እንታይ እዩ? ዕረፍቲ ምውሳድ እዩ። እስካብ ሓደ ወርሒ 2 ወርሒ ካብዚ ናይ ግብረ ሕቡእ ሴጋ ወልፊ ምርሓቕ እዩ። ኣብ መበል ካልኣይ ንሪኦ ብሰንኪ ግብረ ሕቡእ ወይ ድማ ሴጋ ጠፊኡ ዘሎ ደኺሙ ዘሎ መትሎኻ ወይ ድማ ቀልጢፍካ ተፍስስ ዝገብረካ ዘሎ ልምዲ ክትወፅእ ናብቲ ንቡር ናይ ርክብ ዓቕምኻ ክትምለስ ዝሕግዘካ ስቴፕ ድማ ኣብ ዙርያ መትሎኻ ዘሎ ጭዋዳኻ ምንቅስቓስ ብምስራሕ እዩ። ከመይ ምንቅስቓስ ከስርሖም ይኽእል እንተኢልካ ድማ ፈለማ ኣየናይ ጭዋዳ እዩ ምንቅስቓስ ክሰርሕ ዘለዎ ዝብል ፈሊኻ ምፍላጥ እዩ። ንኣብነት ናብ ሽንቲ ቤት ኣቲኹም ሽንቲ ክትሸኑ እንተለኹም ሽንትኹም ሕዝ ተብልዎ። ሕዝ ክተብልዎ ዘለኹም ዝጠቕመኩም እዚ ጭዋዳ እዚ ነዚ ኢኹም ምንቅስቓስ ክተስርሕዎ። ስለዚ ነቲ ሽንትኹም ሕዝ ልቕቕ ተብልዎ እንተለኹም ዝስምዐኩም እዚ ጭዋዳ እዚ ሽንቲ ኣብ ዘይመፀኩም ግዜ እውን ሕዝ ልቕቕ ክተስርሕዎ ኣለኩም። ን5 ሰከንድታት ሕዝ ኣብልዎ። ብድሕሪኡ ድማ ን5 ሰከንድታት ዕረፍቲ ውሰዱ። ሕዚ እውን ን5 ሰከንድ ነዚ ጭዋዳ እዚ ሕዝ ኣብልዎ። ድሕሪኡ እውን ን5 ሰከንድ ስድድ ኣብልዎ። ነዚ መዓልታዊ ካብ 10 እስካብ 20 ግዘ ደጋጊምኩም ብምስራሕ ነዚ ጭዋዳ እዚ ክተጠንክርዎ ትኽእሉ ኢኹም። እዚ ጭዋዳ እንተጠንኪሩ ድማ ኣብ ግዘ ርክብ ቀልጢፍኩም ከይተፍስሱ ዝሕግዘኩም ጭዋዳ እዩ። ስለዚ ብሰንኪ ግብረ ሕቡእ ወይ ድማ ሴጋ እዚ ላሕሊሑ ዘሎ ጭዋዳኻ በዚ መልክዑ ክተጠንክሮ ትኽእል ኢኻ። እዚ ጭዋዳ ጠንኪሩ እንተኢልና ድማ ምስ ኣፍቃሪትካ ኣብ ትገብሮ ርክብ ድሕሪ ሕዚ ቀልጢፍካ ናይ ምውዳእ ልምዲ ኣይክህልወካን። ኣብ መበል ሳልሳይ ንሪኦ ብሰንኪ ግብረ ሕቡእ ሴጋ ወይ ድማ ብዕድመ ከምኡ እውን ብሕማም ናይ ርክብ ዓቕምኹም ደኺሙ እንተሃልዩ ናብቲ ቅድሚ ሕዚ ዝነበረ ናይ ርክብ ዓቕምኹም ንምምላስ ዝሕግዘኩም ስቴፕ ድማ ስፖርታዊ ምንቅስቓስ ምስራሕ እዩ። ሓፈሻዊ ጥዕናኻ ኣብ ኣፈጻጽማ ርክብ ብቐጥታ ጽልዋ ኣለዎ። ስለዚ ምንቅስቓስ ኣካላትካ ካርድዮ ወይ ድማ ጉያ፣ ምሕንባስ ስርሑ፣ ናይ ሓይሊ ምንቅስቃስ ስርሑ ወይ ድማ እዚ ዳምፔል ምልዓል ንብሎ እዩ። እዚኦም ንዋሕዚ ደም የመሓይሽዎ እዩ። ናብ መትሎ ብዙሕ ደም እንተበጺሑ ድማ መትሎኻ ከምቲ ቅድሚ ሕዚ ንርክብ ክዳሎ ደው ክብል ይሕግዘካ። እኹል ደም እንተበጺሕዎ ድማ ብተወሳኺ ኣብ ግዘ ርክብ ነዊሕ ጻንሒት ክህልወካ ይሕግዘካ እዩ። ስለዚ ቅርጺ ሰውነትካ ሓሉ፣ ኣብ ከብድኻ ዘሎ ስብሒ ኣጥፍኣዮ። እዚ ስብሒ ድማ ናይ ርክብ ዓቕምኻ ክቐትል ዝኽእል ስብሒ እዩ። ነዚ እውን ኣጥፍኣዮ። ናብ መትሎኻ ክበጽሕ ዝግብኦ ደም በዚ ስፖርታዊ ምንቅስቃሳት ድማ ክበጽሕ ግበር። ስለዚ ካርድዮ ስራሕ፣ ጉያ ስራሕ፣ ምሕንባስ ነዚ ይጠቕመካ እዩ። ምሕንባስ እውን ጽቡቕ እዩ። ምንቅስቃስ ኣካላትኩም ግበሩ፣ ክብደት ኣልዕሉ፣ ዳምፔል ምልዓል ዝበለጸ ብሉጽ ናይ ርክብ ዓቕሚ ክህልወኩም ይገብር እዩ። ነዚ ምስ ገበርኩም ድማ ኣመጋግባኹም ኣመሓይሽዎ። ንዑደት ደም ዝድግፉ ምግብታት ብልዑ፣ ሓምለዋይ ምግብታት ብልዑ፣ ፍራምረታት ብልዑ፣ ስብሒ ዘለዎ ዓሳ ብልዑ፣ ብርጭቕ ወይ ድማ ዋተርሜለን ንብሎ ናይ ደም ምዝውዋርኩም ስለ ዘመሓይሽዎ ነዚ እውን ብልዑ። ጸሊም ቸኮሌት ናይ ርክብ ድሌታትኩም ዘለዓዕል፣ ኣብ ግዘ ርክብ ጻንሒትኩም ዘውስኽ ስለ ዝኾነ ነዚ እውን ብልዑ። እኹል ማይ ምስታይ ድማ ንናይ ርክብ ዓቕምኹም ዘመሓይሽ ስለ ዝኾነ እኹል ማይ ምስታይኩም እውን ከይርሳዕ። ኣልኮላዊ መስተታት ቀንሱ። ኣልኮላዊ መስተ ንሆርሞናትኩም ብምቕታል ናይ ርክብ ጻንሒታትኩም ዝቐትል ስለ ዝኾነ፣ እንተተኻኢሉ ኣልኮላዊ መስተ ከተወግድዎ ይግባእ። እንተዘይኮይኑ ግና ቀንሱ። መዓልታዊ ካብ 7 እስካብ 9 ሰዓታት እኹል ድቃስ ምውሳድ እውን ናይ ርክብ ጻንሒታትኩም ዘመሓይሾ ካሊእ ነገር ስለ ዝኾነ እኹል ድቃስ ውሰዱ። እኹል ድቃስ ክትረኽቡ ይግባእ። ጭንቀት እንተሃልዩ ቀንሱ። ጭንቀት እቲ ሕዚ እንዳገደደ ዝኸይድ ዘሎ ናይ ርክብ ዓቕምታትኩም ዝቐትል ልምዲ ስለ ዝኾነ ኣብ ህይወትኩም ጭንቀት እንተሃልዩ ቀንሱ። ነዚ ብምግባር ናይ ርክብ ዓቕምታትኩም ናብ ንቡር ክትመልስዎ ትኽእሉ ኢኹም። ነዚ ጌርኩም ሕዚ እውን ግብረ ሕቡእ ክትፍትኑ ትደልዩ እንተኾይንኩም ግና ግብረ ሕቡእ ኣብ ትፍጽሙሉ ግዘ ናብ ጫፍ ክትበጽሑ እንተለኹም ነዚ ብምቁራጽ፣ ስታርት ስቶፕ ቴክኒክ ይበሃል ማለት እዩ። እዚ ስምዒታትኩም ክቐርብ እንተሎ ብምቁራጽ ድሕሪ ሕዚ ምስ ኣፍቃሪትካ ኣብ ትፍጽምዎ ርክብ ጻንሒትካ ክተውስኽ ትኽእለሉ እቲ ካሊእ ሜላ እዩ። ስለዚ እዞም ሰለስተ መፍትሒታት ክትጥቀሙ ይግባእ። ነዚኦም ተጠቒምኩም ብሰንኪ ግብረ ሕቡእ ሴጋ ወይ ድማ ብሰንኪ ጥዕና ምስኣን ከምኡ እውን ብሰንኪ ዕድመ ዝመጸ ናይ ርክብ ጻንሒት ምሟት ናብ ንቡር ክትመልስዎ ትኽእሉ ኢኹም። ነዞም መፍትሒታት ምስ ረኣና ድማ ቀጺልና ኣገደስቲ መጠንቀቕታታትን ብሓቂ ክትጽበይዎ ዘለኩም ነገራት ድማ ክሕብረልኩም። ናይዞም ዝሓበርኩልኩም ነገራት ውጽኢት ከከም ሰቡ ይፈላለ እዩ። ድሕሪ 4 እስካብ 8 ሰሙናት እቲ ጸገም እንተቐጺሉ ግና ናብ ሓኪም ምኻድ ኣገዳሲ ነገር እዩ። ሆርሞናትኩም ይዕቀን፣ ዑደት ደምኩም ብዝግባእ ብሕክምና ይረጋገጽ፣ ወይ ድማ ካልኦት ጠንቅታት እንተሃልዮም እውን ነዚ ዘስዕበልኩም ጸገም እንታይ ከም ዝኾነ ብሕክምና ተራእዩ መፍትሒ ክወሃበኩም ስለ ዝኽእል ናብ ሕክምና ምኻድኩም ከይትረስዑ። ኣብ መትሎኹም ቃንዛ ወይ ድማ ሃንደበታዊ ለውጢ ብፍጹም ሸለል ኣይትበሉ። ምስ ኣፍቃሪትኩም ብግልጺ ተረዳድኡ፣ ኣዕልሉ። ጭንቀት ወይ ድማ ስትረስ ይቕንሰልኩም እዩ። ንኽልቴኹም ድማ ነገራት ዝሓሸ ስለ ዝገብሮ ምምይያጥኩም ከይትርስዕዎ። ስለዚ ነዞም ዝሓበርክዎም መፍትሒታት ክትጥቀሙ እንዳሓበርኩ ናይ ሎማዓንቲ መደበይ በዚ ክዛዘም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ብሰንኪ ግብረ ሕቡእ ሴጋ፣ ብሰንኪ ናይ ጥዕና ምስኣን፣ ከምኡ እውን ብሰንኪ ዕድመ ናይ ርክብ ዓቕምኹም ዝሞተኩም ደቂ ተባዕትዮ ከማኹም ዝበሉ ሰባት ክህልዉ ስለ ዝኽእሉ ንኻልኦት ኢልኩም ላይክ፣ ሼር ምግባርኩም ከይርሳዕ። ነዚ ቻነል ሓደሽቲ እንተኾይንኩም ንቻነልና ላይክ፣ ሼር፣ ሰብስክራይብ ብምግባር ዝተፈላለዩ ናይ ጥዕና፣ ፍቕሪ፣ ሓዳርን ርክብን ኢንፎርሜሽን ትረኽብሉ ቻነል ስድራ ኩኑ። ብኻሊእ መሃራይ መደብ እስካብ ንራኸብ ሰላምን ጥዕናን ንኹላትና። የቐንየለይ።